سلام طعنا هبلنا فتوات بيت سب جز تي في علتاو زينا حزنا لكم قريبنا لنا نچانالنا حدش تزخونكم سبسكرايب نمدباتنا دما شيرن لايكن بمقبار بيت سب كتكونوا بخبرنا عدم فلماك اندق عندنا تبتات زينا زعلت أمريكا بزعبات صمدو زملكت مس إيرتران مزتاي نباس مرال علوت سبسلطاناتا كمت لأخاف ليتألام بركت زبلو عوالات سراويت إثيوبيا ناب سودان كمزت أفقو تحابيروم أب منغو تساتف تهاجراو مخكر كوميشن إثيوبيا حدقنيا قونس تلعيلوم مككر مالت مكبابر مننغاغر مدمامتنا ወደ ማከል ወይም ወደ ኮንሰንሰስ ወይም ወደ መግባባት መድረስ ማለት እዚህ ውስጥ አንዳንድ ጊዜ መከባበር ሲዳከም አስተውለናል። በልቼ አገሬን ከማፈርስ ሳልበላ ሞቼ አገሬ ብትኖር ይሻለኛል። አክሱማይ ዋዕላ ስለ ሰራዊት ጽምዶ ዝሃቦ ሓዱሽ መብርህ ዝብሉን ካልኦቱን እዮም ምሳና ጸኒሕኩም ዝርዝር ትሕዝቶና ክትከታተሉ ብኽብሪ እንዳዓደምና ሕጂ ናብ ዝርዝሩም أمريكا بزعبات صمدو زملكت مس إيرتران مزتاي ناب أسمرا العلوت سبسلطاناتا كمت لأخاف ليتام دبلوماسيا ولوخ كجل أمريكان حبرة أوروبان بزعبات صمدون هلو كنتات تقراين زملكت مزتاي أبتوم زغصول صمنات ناب أسمرا كم زقعز دبلوماسيا ومنشتات حابيروم كابتوم دبلوماسيا ومنشتات استرخ بحبريتا كم زملاختو نايتو قعزو علامة أب اللعل إيرتراست أوجه معقب أب ملعال زرزر قداين مزرابن كم أون زباو وترتاتن مهدأن زعلمه كم زخونة تقليسهم قبل زحالفو أوارح جميرو أمريكا مس إيرتراز زلوا زمدنا نممحياش سعر تقبر كم زلا زفلت كوينو أبز أوان دما أب مونغو إثيوبيان إيرتران بحافشام أب مونغو مرحته وحتن مرحت بلسقنان دما بفلاي الناتو قهاها رزقص الزلو هواهو نمهدأ زحقز سقومتن موساد كم ززتيو تحابير اللهم كدمي كلتا سومنون ناي ترامب أمخاري أب كايرو مس مينستر قديات وصاي إيرترا مرغابهم ززكاريوم نابزغص الزينان تنحلف بركت زبلو أبالات سراويت إثيوبيا ناب سودان كم زتفو تقليصهم أبزو وانزي أبز تفلالوين أيك ألس جنبارات زلو وتهدراو منقصغاس كم زحبرو بركت زبلو أبالات سراويت إثيوبيا بشينخ معراب تقراي بيلوم ناب سودان بمدفع بفقادوم نسراويت تقراي إيدوم كم زحبو تقليصهم بفلاي دحر كوينات شررينا أب معالتي العلم إيتو وتهدرات بتختاتالي ناب سودان بمسجر إيدوم نسراويت تقراي يهبو كم زلو تقليصهم زي ببزح أبالات سراويت تقبر زلو ناي مفر راسا كايدا أبا وشت سراويت زلو ناي مورال مودقن ناي أمرار حقلولاون زملخت كم زخونة دما تقليسهم اتوم إيدوم زحبو أبالات سراويت كم زحبرو أبت زنبرو جنبار زلو حمق ناي منوابرون أمرار حنكونتات كمون اتزكايد زلو وق ترقم زيولو مخانن بمئمانهم يوتوم نمدحان سلام نممراسن إيدوم نتيديف كهبو كم زتقددو قليسهم يهم سراويت تقراين نتوم بفقادهم إيدوم زحبو وتهدرات بمسرات عالم لخحق مروخات سباو مسلومن دحننتهم نحليو زقبوهم كنكنن أتحزان يقبر اللهم كم زلو دما حابير اللهم نابزغص الحبريتان تنحلف أخصوماي وعلاس لسراويت صمدو زحبو حدش مبرهلهم جنسايدر سرعات بلسقنا نمقبار استجمر محزنة تتناخيرو كقصل كم زقباء أبوم بر ودب أخصوماي وعلا دكتور سلمون بارنباس نميدياتات أبزهبو مجلس حابيروم صلاي حزب تግራይ ንምጽናትን ዕድመ ስልጣኑን መንዋሕን እንዳሰርሕ ይርከብ ዝወሉ ዞም መራሒ ክሳብ ሕጂ 45 ሚእታው መሬት ትግራይ ኣብ ኢድ ጸላ ከም ዘሎ ተመዛበልቲ ኣብ ከቢድ ዓጽዎ ከም ዝርከቡን ሕቶታት ህዝብን መንግስትን ትግራይ ከም ዘይተመለሰውን ገሊጾም እዮም ይኹን በር ጸላእን መመካት አልዋትን ድሕንነትን ህዝብ ትግራይ ንምርግጋጽ ዝግበር ዘሎ ጻዕር ዝገለጹ ዶክተር ሰለሞን መናእሰይ እቲ ጻዕርን ኣሰላልፋ ዓለምን ከባብን ብምግንዛብ ኣብ ጎድኒ መንግስትን ሰራዊትን ትግራይ ብምስላ قدوم كواتسو حاتيتم اللهم حجون قالسز بتግራይ ዘጠናخሩ ርክባት ምስ መሐዙት ቃልሲ ክጠናخር ምስ ኤርትራ ዝህልወና ምሕዝነት ውን ክብርኽ ይግባእ ድማ ኢሎም
ዶክተር ሰለሞን አሰላልፋ ፖለቲካ ዓለም ይቀየር ስለዘሎ ኩነታት ዓለምን ከባቢያውን ኣብ ውሽጢ ግምት ብምእታው አልዋትን ድሕንነትን ትግራይ ንምርግጋጽ እቲ ዝተጀመረ ቃልሲ ክጠናኸር ከም ዝግባእ ገሊጾም እዮም። አባለ ፈጻሚ ስራሕቱ ድብ አይተ ነጋስ ገብረትን ሳይ በወገኖም ጸገማት ፖለቲካን ኢኮኖሚን ዓለም ንትግራይ ከም ዝሃስያ ገሊጾም እዮም። ብልጽግና ሕጁን ህዝብ ትግራይ ንምጽናት ይሰርሕ ከም ዘሎ ብምሕባር ምስ ጸላእ ኮይኑ ዝትኩስ ጸላእይ ከም ዝኾነን በአንጻሩ ህዝብ ትግራይ ንምድሓን ዝሰርሕ ፈታው መሓዛ ከም ዝኾነን ተዛሪቦም እዮም። በመሰረት እዚ ጸላእ ንምድምሳስ ዝተጀመረ ምሕዝነት ትክክለኛን ተጠናኺሩ ክቕጽልን ዝግብኦ ምዃኑ ሓቢሮም። በመቕጻል ኣብ ሞንጎ ተሳተፍቲ ሃገራዊ ምክክር ኮሚሽን ኢትዮጵያ ሓደገኛ ጎንፂ ተላዒሎም። ሃገራዊ ምክክር ኮሚሽን ኢትዮጵያ ንዝሓለፉ 22 መዓልታት ከካይዶ ጸንሐ ናይ መጀመርያ ዙር ዘተ ዘዛዘመ እኳ እንተኾነ እቲ ከይዲ ዘተ ግና ናይ ተኣማንነትን ገለልተኝነትን ሕቶ ብፖለቲካዊ ኢዳእታውነትን ብናይ ተሳተፍቲ ተኸታተልቲ ኣድማታት ዝተዓጀበን ከም ዝነበረ ተሓቢሩም። በዚ ምኽንያት ኣብቲ ናይ መጀመርታ ዙር ክዛዘም ዝግብኦ ዕማም ብዘይ ምስኽዑ ንተወሰኽቲ 3 መዓልታት ተናዊሕሎም። ምስ እዚ ተኣሳሲሩ ናይቲ ኮሚሽን ተኣማንነትን ናይቲ ዘተ ነፃነትን ኣብ ፈተና ዘእቱ ብዙሓት ፍጻመታት ከም ዝተራእዩ ንምፍላጥ ተኻኢሉ። ንናጽነት ከይዲ ዘተ ኣብ ሕቶ ምልክት ካብ ዘእቱ ቀንዲ ምኽንያት ሓደ ብመተሓባበርቲ መድረኽን ጸሓፍቲ ቃለ ጉባኤን ክርአ ዝጸንሐ ርኡይ ናይቲ ገዛእ ውድብ ተለኣኽነት ብዓቢኡ ዝጽራሕ እዩ። ዋና ኮሚሽነር መስፍን ኣርኣያ ነዚ ቅሬታ እዚ ምእማኖም ድማ ናይቲ ጸገም ስፍሓትን ጥልቀትን ዘመላኽቱ ክብሉ ተዓዘብቲ ይገልጹ። ካብ ዝሓሊፉ እውን እቲ ናይ ዘተ መድረኽ ብናጽነት ሓሳብካ ካብ ምግላጽ ወፂኡ ተሳተፍቲ ብብሔር ብሃይማኖትን ብፓርትን መንነትን ተጎጃጅሎም ናይ ጉጅሎም ድልየት ብሓይልን ምፍጻም ዝኸድዎ ርሕቐትን ዝፈጥርዎ እምባጓሮን ናይቲ ዘተ መንፈስ ሙሉእ ንሙሉእ ከም ዝቐየሮ ተሓቢሩሎም። ይኹን እምበር እቲ ኮሚሽን ነዚ ሓደገኛ ናይ ምጉጅጃል ምንቅስቓስ ንምግታእ ክሳብ ሕጂ ዝወሰደ ስጉምቲ ብዘይምህላው ናይቲ ዘተ ከይዲ ጽሪ ዝበለ ኣንፈት ክሕዝ ኣይከኣለን ተባሂሉ። ብፍላይ ህንጸት ሃገርን ሕጋዊ ዋንነት ከተማ ኣዲስ አበባን ኣብ ዝብሉ ኣጀንዳታት ዝተገብሩ ክርክራት ነቲ ናይ ምክክር መድረኽ ናብ ናዕብን ኣድማን ዘብጽሑ እዮም ነይሮም ተባሂሉ። አባል እቲ ኮሚሽን ዝኾኑ ዶክተር እምባዬ ኦጋቶ ከም ዘረጋገጽዎ ኣብ ብሔራዊ ቋንቋን ኣብ ጉዳይ ኣዲስ አበባን ብዝተልዓለ ብርቱዕ ናይ ሓሳብ ኣፈላላይ ምኽንያት እቶም ተማኸርቲ ንተኸታተለ ግዜ ተጎጃጅሎም ብምእዳም ነቲ ከይዲ ዘተ ክሳብ ምቁራጽ በጺሖም እዮም ይብሉ። እዚ ኩነታት እዚ ኣብ ዋና ዋና ሃገራዊ ኣጀንዳታት ዘሎ ዓሚቕ ፍልልያት ዘመላኽት እዩ ድማ ኢሎም። እቲ ናይ ምክክር ኮሚሽን ነፃነት ብዓቢዩ ኣብ ሓደጋ ካብ ዘእተው ጉዳያት ካልእ ድማ ገዛእ ፓርቲ ብልጽግና ኣብቲ ከይዲ ዘተ ዘካይዶ ዘሎ ቀጥታዊ ኢዳእታውነት እዩ ይብሉ። እቲ ውድብ ኣብቲ ዘተ ዝሳተፉ ኣባላቱ ካብቲ ዋና መድረኽ ወጻኢ ኣብ ዝተፈላለዩ ኣዳራሻት ማለት እውን ኣብ ለሚኩራን ሲቪል ሰርቪስን ብምእካብ ናይ ሓባር ቅዋም ክሕዙ ኣንፈት መሃቡ ነቲ ዘተ ናይቲ ፓርቲ ኣጀንዳ መፈጸሚ ይገብሮ ከም ዘሎ ተገሊጹ። ብፍላይ ኣዲስ አበባ ኣካል ኦሮምያ ትኹን ኣይትኹን ኣብ ዝብሉ ክርክራት ብቐጥታ ኢዱ ብምእታው ዘየድሊ ውሳነ ክመሓላለፍ ይገብር ከም ዘሎ ድማ ተገሊጹሎም። بخال وغن እቲ ንትግራይ ሙሉእ ንሙሉእ ዘግለለ ኸይድ ዘተ ግልጽነት ብዝጎደሎ ኣሰራርሓ ዝተኸተለን ዝተሓላለኸን ምዃኑ ተረጋጊጹሎም። እዚ ብፍላይ ንትግራይ ገማሚዑ ናብ 3-4 ክልላት ንምብትታን ላዕልን ታሕትን ዝብል ዘሎ ስርዓት ብልጽግና ናብቲ ምክክር ኢሉ ዝጸውዕ መድረኽ መሪጹ ዝጸውዖም ኣባላቱ ዋኒኖም ትግራይ ከመይላ ትበታተን ኣብ ዝብል ጥራይ ክኸውን ከም ዘለዎ ድማ ደጋጊሙ መምርሒ ከም ዘውረደሎም ተገሊጹ። ነዚ ድማ ዝተወሰኑ ውልቀ ሰባት እናመረጸ ካብቲ ናይ መጀመርታ ዝተወደብሉ ጉጅለ እናወጹ ናቱ ኣጀንዳ ናይ ምቕባል ጸገም ናብ ዘርኣየ ጉጅለ መሊሱ ብምምዳብ እቲ ኸይዲ ብናይቱ ውድብ ድሌት ንኽጓዓዝ ይሰርሕ ከም ዘሎ ተገሊጹም። ክቡራት ተኸታተልቲ መደብ ዜና ግእዝ ቲቪ ንሎም ዘዳለናዮም ዕለታዊ ፍጻመታት ኣብዚ ንዛዝም ኣብ ዝቕጽሉ ብኻልእ ርእሰ ጉዳይ ክሳብ ንራኸብ ሰላም። ግእዝ ቲቪ ልሳን ህዝቢ